ሰላም ክቡራት ተኸታተልቲ ከመይ ተቐኒዩ እዚ ዜና መጽሔት እዩ ኣብ ናይ ሎማዓንቲ ዜና መጽሔት ፕሮግራምና እናቕርበልኩም ኣርእስቲ ከዓ ኣብዚ ሒዝናዮ ዘለና ወርሒ ጁን ኣብ ዩኒ ኣብ ሃገረ ሽወደን ዝተኣታተው ዘለዉ ሕግታት ንዕኦም ዝምልከትን ብፍላይ ከዓኒ ኣብ ጉዳይ ኢሚግሬሽን ኣብ ታሪክ ሽወደን ዓብ ዝኾነ እቲ ናይቲ ቀዋሚ ናይ ኢሚግሬሽን ሕጊ ናይዚ ዓዲ ብግዝያዊ ተቐይሩ ድሕሪ ምጽናሕ ንዕኡ ተመሊስካ ሓደ ቀዋሚ ሕጊ ዝውሰነሉ ወርሒ እዩ ኣብዚ ወርሒ እዚ ብዙሕ ክትዓድ ዝካየደሉ ዘሎን ነቶም ፖለቲካን ሰልፍታት ከዓኒ ኣብቲ ምርጫ ኣየናይ ሰልፊ ኣየናይ ዓይነት ናይ ኢሚግሬሽን ሕጊ ደጊፉ ክዕውቶን ከስዕሮን ስለ ዝኽእል ነዚ ከዓ እተን ሰልፍታት ኣዝየን ተገዲሰን ዝሰርሓሉ ዘለዋ እዩ በዚ ምክንያት ካብቲ ኣገዳሲ ኮይኑ ኣብዚ ወርሒ እዚ ክካየድ እዩ ዝበሃል ዘሎ ንዕለት 22 ድምፂ ክህውሉ እዮም ዝበሃል ዘሎ ናይ ዝወርሒ እዚ ዕለት 22 ድምፂ ተዋሂብዎ ካብ ዝቕፅል ወርሒ ጁላይ ወይ ከዓ ዩሊ 2021 ጀሚሩ ዕለት 20 ጀሚሩ ተግባራዊ ዝኸውን ሕጊ እዩ ኣገዳስነት ናይዚ ሕጂ ዝወፅእ ዘሎ ሕጊ ብብዙሕ መዳዩ ነቲ ተኸታታላይና ክገድስ እዩ ስለ ዝበልናዮ ሎሚ ብብዝሒ ኣብኡ ተኪርና ክንዛረብ ኢና ምስኡ ተሓሒዝና ከዓ ብዛዕባ ምስ ኮሮና ቫይረስ ተተሓሒዙ ዝወፅእ ሕግታት ዝተገብረ ሻላሻል ክትንክፍ እየ ኣብቲ ቀንዲ ርእስትና ኣብ ጉዳይ ኢሚግሬሽን ወርሒ ዩኒ ሓደ እቲ ግዝያዊ ሕጊ ተባሂሉ ዝነበረ ዝውዳእሉ ስለ ዝኾነ ንዕለት 22 ዩኒ ናይ ዝወርሒ እዚ ሒዝናዮ ዘለና ፓርላማ ሽወደን ተኣኪቡ ድምፂ ዝህበሉ ክኸውን እዩ እቲ ንድምፂ ቀሪቡ ዘሎ ሕጊ ነቲ ግዝያዊ ተኪኡ ካብ 20 ጁላይ ጀሚሩ ቀዋሚ ዝኸውን እሞ እቲ ቀዋሚ ኮይኑ ዝኸይድ ከዓኒ ብቀሪቡ ብኽኢላታት ተፀኒዑ ቀሪቡ ዘሎን ንዕኡ ክትግብርዎ ከለዉ ከዓ ዝህልዎ ሳዕቤንን ክንዘራርበሉ ኢና ብፍላይ እቲ ኣገዳሲ ኮይኑ ዘሎ እሞ እቲ ኣሰካፊ ኮይኑ ዘሎ ዝበሃል እቲ ናይ ግዝያዊ መንበሪ ፍቃድ ከም ቀጻልነት ብኡ ክቕፅል ምውሳን እዩ ቅድሚ ሕጂ ኣብዚ ሃገር ቀዋሚ መንበሪ ፍቃድ እዩ ዝወስድ ነይሩ ሰብ ድሕርቲ ብብዝሒ ሰብ ምምፅኡ ነቲ ሕጊ ምስ ቀየርዎ ግን ሽዑ ኣብ ክንዲ ቀዋሚ ዝኸውን ግዝያዊ መንበሪ ፍቃድ ንግዚኡ ይኹን ተባሂሉ እቲ ንግዚኡ ዝተባሃለ ግን ሕጂ ብቐጻልነት ብከምኡ ክቕፅልን እኳ ደኣ ምስኡ ሓቢሩ ዝኸይድ ነቲ ግዝያዊ መንበሪ ፍቃድካ ቀዋሚ ንምቕያር ናይ ቋንቋ ፈተና ከድሊ ምዃኑን ነቲ ናይ ቋንቋ ፈተና ዝሓለፉ ሰባት ጥራሕ ናብቲ ቀዋሚ መንበሪ ፍቃድ ክወሃቡ ምዃኖም ከምኡውን ኣብ ዳሕራይ ድሒሩ ኣብ ሓሳብ ድምፂ ዝቐርብ ከዓኒ ዜግነት ንምውሳድ ናይ ቋንቋን ናይ ብዛዕባ ሕብረተሰብ ሽወደን ኣፍልጦኻ ክብል ኣለዎ ዝብል ሓሳብ ቀሪቡ ኣሎ ነዚ ቀሪቡ ዘሎ ሓሳብ ዕለት 20 ጁን ኣብ ናይ ዕለት 22 ጁን ኣብ ፓርላማ ሽወደን ድምፂ ክህብሉ ነቲ ቀሪቡ ዘሎ ሓሳብ ከዓ ብኸመይ ክትግበር ይኽእል ብፍላይ እቲ ን20 ጁላይ ተግባራዊ ዝኸውን ሕጊ ከዓ ብቐጻልነት ቀዋሚ ኮይኑ ዝኸይድ ስለ ዝኾነ ንዕኡ ንምርግጋፅ ተባሂሉ ዝግበር ዘሎ እዩ ብምቕፃል እቲ ካልኣይ ሕቶ ኮይኑ ቀሪቡ ዘሎ ከዓኒ ብዛዕባ ናይ ፋሚሊ ምጥርናፍ ኮይኑ ኣብኡ እውን እቲ ጠለባት እንዳተረረ እምበር እንዳፈቐሰ ይኸይድ የለን እዚ ኣብ ነቲ ቅድሚ ሕጂ እውን ኣብ ፋሚሊ ምጥርናፍ ዝሽገር ዝነበረ ሰብ እቲ ናይ ስራሕን ናይ ገዛን ዝብል ጠለብ እንድሕር ዳ ብዘይ መምሕያሽ ከም ዘለዎ ፀዲቑ ክቕፅል ኮይኑ ዕለት 20 ብዙሓት ስድራ ቤታት በዚ ኣጋጢሞም ዘሎ ናይ ምፍላይ ሓደጋ ክቕፅል እዩ ማለት እዩ እዚ ከዓ ቁሩብ ትርር እንዳበለ ይኸይድ ምህላው እቲ ናይ ኢሚግሬሽን ሕጊ እዩ ዘርኢ ስለዚ እንድሕር ዳ ነዚ ናይ ኢሚግሬሽን ሕጊ ክቕየር ኮይኑ ወይ እውን ነዚ ናይ ኢሚግሬሽን ሕጊ በዚ ዝብልዎ ዘለው ቀዋሚ መንበሪ ፍቃድ ተሪፉ እቲ ናይ ፋሚሊኻ ነብስኻ ምኽኣል ዝበሃል ተመፅዩ ቋንቋ ፈተና ጌርካ ቀዋሚ መንበሪ ፍቃድ ክትቅይሮ ዝብል እንተመፅዩ ነዚ ዝኸውን ብቕዓት እውን ኣዳሊና ክንፀንሕ ንዕኡ ዝኸውን ነገር እውን ተረዲእና ኩነታትና ምስኡ ከነጠዓዓም ስለ ዘለና ነዚ ተገዲስና ክንሰርሓሉ ይግባእ ብተወሳኺ ኣብዚ ዝበሃል ዘሎ ሕጂ ናይ ኢሚግሬሽን ሕጊ ብዙሓት ካብተን ናይ ኢሚግሬሽን ዝሓሸ ኣረኣያ ነይርወን ዝበሃላ ሰልፍታት ኣረኣየን ኣብኡ እንዳተረረ ኸይድ ስለ ዘሎ እዚ ከዓ ንብዙሓት ሰባት
ክውፅእ እዩ ምክንያቱ ድሕሪ ሕጂ ናይ ኢሚግሬሽን ሕጊ እንዳተረረ ዝኸደሉ ዘሎ እምበር እንዳፈኾሰ ዝኸደሉ ኩነታት ስለዘየለ ነዚ ብግምት ዘእተወ ነገር ክንሓስብ ኣለና እብል ብተወሳኺ ኣብዚ ወርሒ እዚ እቲ ቅድሚ ሕጂ ተነቢሩ ዝነበረ ናይ ዝኾነ ይኹን ምንቅስቓስ ናብ ሽወደን ካብ ሽወደንን ብሰንኪ ኮሮና ናብ ስካንዲናቪያን ሃገራት ናብ በዓል ኖርዌይ ዴንማርክ ኤስላንድ ፊንላንድ እዚ ብዘይ ዝኾነ ይኹን ቅድመ ኩነት ካብን ናብን ምንቅስቓስ ተፈቒዱሎ ማለት እዩ ኣብ ውሽጢ ስካንዲናቪያ ናብዚ ክመፁ ከለዉ መርመራ ዝግበር ገለ የለን ሰው ኢሎም ክንቀሳቐሱ ተፈቒዱሎ ነቲ ናይ ካሊእ ኤውሮጳ ከም ዝነበሮ ከምቲ ሕጊ ወፂዎ ዝነበረ ኮይኑ ከሎ ማለት እዩ በዚ ጉዳይ እዚ ኖርዌይ ንሰብኣዊ መሰል ናይ ዜጋታት ናይ ምንቅስቓስ መሰል ካብ ኤውሮጳ ዝተረረ ሕጊ ዝነበሮም ኖርዌዮም ተባሂሎም ብሰንኪ እዚ ናይ ኮሮና ኣብቲ ዝነበረ ሕግታት ቀይዲ ስድራ ቤታት ሓዳሮም ኣብ ኖርዌይ እሶም ኣብ ሽወደን ዝነብሩ ወይ እውን ኣንጻር ኣብ ሽወደን ዝነብሩ ሓዳሮም ኣብ ኖርዌይ ወይ ኣብ ኖርዌይ ዝነብሩ ሓዳሮም ኣብ ሽወደን ዝኾነ ንኸይመላለሱ እቲ ዝነበረ ቀይዲ ኣዝዩ ተሪር ስለ ዝነበረ 700 ስድራ ቤታት ብመንግስቲ ኖርዌይ ከሲሶም ኣለዉ እሱ ከዓ እንታይ እዩ እቲ ሰብኣዊ መሰል ናይ ምንቅስቓስ ከልኪሉ እቲ ዝነበረና ናይ ፋሚሊ ምርኻብ መሰል ከልኪሉና ስለዚ እዚ ዝኸይድ ዝነበረ ኣካያይዳ ተሪር ሕጊ ናይ ኖርዌይ ልክዕ ኣይነበረን ዝብል ክሲ ተመስሪትዎም ኣሎ እዚ ከዓ እቲ ነቲ ዝነበረ ንመንግስቲ ኖርዌይ ነቲ ዝነበረ ሓደጋ ንክከላኸል ኢሉ ዝገበሮ ምዃኑ በንፃሩ ከዓኒ ሃገራት ከም በዓል ሽወደን ብዙሓት ነቲ ተኸተልኦ ልክዕ ከም ዘይነበረን እቲ ከምኡ ገባብ ክኽተላ ከም ዘይግባእን እውን ብዙሕ ነቐፌታ መፀን ነይሩ እዩ እሱ ከዓ እንታይ እዩ ብዙሓት ስለ ዝሞቱ ብዚ ኣብዚ ክሞቱ ዝኽኣሉ ክንገብሮ ዝግባእ ምጥንቃቕ ስለ ዘይገበርና ኣቐዲምና ክንዓፁ ስለ ዝነበረና ዘይዓፀና ዝብል እውን ብዙሕ ነቐፌታታት ይመፅእ ነይሩ እዩ እዚ ከምዚ ኢሉ ከሎ እቲ ናይ ክታበት መጠን ከዓኒ ልዕሊ 4 ሚልዮን ሰብ ከም ተኸተበ ክሳብ ሕጅን ገና ከዓ እቲ ክታበት ትቕፅል ከም ዘሎን በቲ ዕድመ ተቐሚጡ ዘሎ መሰረት ይኽተብ ከም ዘሎን ድሮ እውን ኣነ በዓ እጃመ ወሲደ ተኸቲበ ከም ዘለኹ ከምኡ ከዓ ካልኦት እግረ መንገደይ ነቲ ክታበት ክወስዱ የተባብዕ ምክንያቱ ኣብቲ ትነብሮ ሕብረተሰብ ሓላፍነትካ ምፅዋት ስለዘ ወይ ሓላፍነትካ ምውፃእ ስለ ዘስምዕ እዚ እውን ኣገዳሲ ይኸውን ካልእ ብብዝሒ ክመፀና ዝቐነየ ሕቶታት እሞኒ ሕጂ ሓድሽ ተኣታትዩ ዘሎ መስርሕ እንታይ እዩ ቅድሚ ሕጂ ኣብ ግዜ ዕቑባ ምሕታትካ ኢልካዮ ዝነበርካ ሓበሬታ ሕጂ ብዜግነት ክትሓተት ከለካ ወፅዩ ንዕኡ መርሚሮም ዝኾነ ይኹን ኣብ ውትድርና ተፈፂሙ ዝነበረ ገበን ኣብቲ ከባቢ ስኻ ዝነበርካዮ ገበን ኣንጻር ሰብኣውነት ተገይሩ ነይሩ ድዩ ኣይተገብረን ናይ ምፅራይ መስርሕ ተጀሚሩ ስለ ዘሎ ብብዝሒ ሰባት ኣበይ ኣሃዱ እንታይ ነርኩም እንታይ ጌርኩም እንታይ ሓላፍነትካ እንታይ ስራሕቲ ነይሩ ተራኻ ዝብል ሕቶታት ይመፅእ ኣሎ እዚ ሕቶታት እዚ ብብዝሒ ሰባት ምስ መፆም ይሻቐሉ ኣለዉ ግን መንግስቲ እቲ ቀደም ክሓተካ ከሎ እኹል ግዜ ስለ ዘይረኸበ ዘይሓተቶ ኮይኑ ድዩ ወይ ሕጂ ከም ዕማም ሒዞሞ ኮይኖም ድዮም ኣጥቢቖም ንብዙሓት ሰባት ይሓት ኣለዉ እዚ ግን ኣብቲ ዝተኻየደ ኩናት ወይ ከዓ መስቲ ኩናት ተተሓሒዙ ዝነበረ ኩነታት በደል ኣብ ልዕሊ ደቂ ሰባት ክፍፀም ከሎ ኣካል ናይቲ በደል ነርካ ዲኻ ወይ እውን በደል ፈፂምካ ዲኻ ንምባል ኢሎም ዝገብርዎ ዘለዉ እዩ ነዚ ከዓኒ ግቡእ መልሲ እቲ ዝነበርካዮ ቦታ እንታይ ምዃኑን ግቡእ መልሲ እንተተዋሂቡ ብዙሕ ኣሸጋሪ ከም ዘይኮነ ሰብ ክፈርሓሉን ክሻቐለሉ እንደይኮነ ግቡእ መልሲ ክህበሉ ከም ዘለዎ ክንሕብር ንፈቱ ካብ ተዓዘብቲ ዝመፀ ተወሳኺ ሕቶታት እንታይ እዩ ብዛዕባ ፓስፖርት ናይ ቀደም ዝነበረ ዝወደቐ ሂብና ዜግነት ክንሓትት ንኽእል ዲና ዝብል እወ ምሕዳስ ኣየድልዮን እዩ ብዝወደቐ ፓስፖርት ጌርካ ዜግነት ክትሓትት ትኽእል ኢኻ እዚ ከም ኣፍልጦ ክትቅበልዎ ነቲ ሕቶ መሊስና ክንከውን ተስፋ እንዳገበርና ንሎሚ ዘዳለናዮ ዜና መፅሄት ኣብዚ ደው ከነብሎ ኢና ኣብ ዕለት 20 ዩኒ እንታይ ይውሰን እንታይ ይፀድቕ ካብ ዕለት 22 ከዓ ኣየናይ ሕጊ ተግባራዊ ይኸውን ንዑ ተኸታቲልና ኣብ ዝቕፅል መደብና ክነቕርበልኩም ምዃንና ቃል እንዳኣተና ንሎሚ ዘዳለናዮ መደብ ኣብዚ ንዛዝም ሰላም ቅንያት